كاب استوديو زينا اير تي في عز السلام تناطبل فنو اير تي في مكتال تركبوا زغبركم تعزتنا كم تمسيو بقطع طراير تالك ساعة الشعة تاخلو نلومي 20 شومة تنقمت مشسترالو زينا تاتوشتن واتسان حيزالكم قريب الله نمكتالكم بغبر زعدم ميكايل حرقو فلما كن بكندنة وتاتو ኤርትራውያን ተቐማጡ ኣሜሪካን ኣውስትራልያን ጽምብል ናጽነት ብልዑል ሓበን ኣብዒሎም ኣብ ዞባ ደቡብ ብህዝብን ሰብ ጸጋን ዝተለገሰ ገንዘባውን ዓይነታውን ደገፍ ንጽጉማት ተመቓሪሑ ኣብ ምምሕዳር ከባቢ ጽላልን ዞባ ለጓዓን ሰብ ኣገልግሎት ኤሌክትሪክ ተዘርጊሑ ኣብ ሃገራት ምብራቕ ኣፍሪካ ሓደጋ ወራር ኣንበጣ ምድረ በዳ የንጸላሉ ከም ዘሎ ኪላታት ኣጠንቂቖም روسيا ናብ ሊብያ ነፈርቲ ውግእ ከም ዝላኸት ንዝተዋበ ሓድሽ መግለጺ ነጺጋቶ ባይቶ ቻይና ኣብ ሆንግ ኮንግ ሓድሽ ጸጥታዊ ሕጊ ንምትትታው ንዝረቐቐ እማመ ብዓብላ ድምፂ ደጊፍዎ ናብ ዝርዝራት ዜና ምስንሰግር ኣብ ሕቡራት መንግስታት ኣሜሪካን ኣውስትራልያን ዝነብሩ ኤርትራውያን ንምክት ንስጉም ኣብ ትሕቲ ዝብል ቴማ ዝኽሪ መበል 29 ዓመት ጽምብል ናጽነት ኤርትራ ممحدارات زنبرو لن كتماتات بزفكرو قطعتات مسرت بلع الحبن عبعلهم نستوى هذا تصبصاب دانيال قبرو ኣብ ሕቡራት መንግስታት ኣሜሪካ ንብልጫታት ኢንተርኔትን ማሕበራዊ መራኸቢታትን ብምጥቃም ካብ 1 ክሳብ 24 ግንቦት ዝተኻየደ ጽምብል ንታሪኽ ገድሊ ህዝቢ ኤርትራ ዘንጸባርቕ ቃለ መጠይቃት ዛንታታት ውዕሎ ባህላዊ መሰናድኦታት ስእላዊ ምርኢት ተዘክሮታት ዜጋታት ኣብ መዓልቲ ናጽነት ጽምብል ስድራ ቤታት ምስቃል ባንዴራታት ኣብ ኣብያተ ጽሕፈት ከንቲባታትን ምሕዳራት ከተማታትን ንመዓልቲ ነጻነት ኤርትራ ዝምልከት መግለጺታት ሰበስልጣን ኣሜሪካ ከምኡውን መመረቕታት ተምሃሮ ሰልፊ ባንዴራ ብመኻይንን ካልእ መደባትን ዘጠቓለለ ነይሩ እቲ ብምስቃል ባንዴራ ኤርትራ ኣብ ቀጽሪ ኤምባሲ ኤርትራ በዋሽንግተን ዲሲ ዝተጀመረ መደብ ፈጻሚ ጉዳያት ኤምባሲ ኤርትራ ብሕቡራት መንግስታት ኣሜሪካ ኣቶ ብርሃነ ገብሪ ህይወት ኣብ ዘስምዑ ቃል ጽምብል ናጽነት ካብቲ ልሙድ ብዝተፈልየ ኣገባብ ግን ከዓ ድምቀቱ ከይነከየ ምክያዱ መርኣያ ኣብ ናጽነትናን ስለ ዝተኸፍለ ዋጋን ዘሎና ክብሪ ዘነጽር ምዃኑ ገሊጹ ኣብቲ ኣጋጣሚ ኣስታት 200 ናይ ካልኣይ ደረጃን ላዕለዋይ ደረጃን ትምህርቶም ዝዛዘሙ ተምሃሮ ብማንዛዊ ማለት ቨርቹዋል ስነ-ስርዓት ክምረቑ ከለዉ ጸብለልታ ዘርኣዩ ድማ ተሸሊሞም ኤርትራን ተቐማጡ ኣውስትራልያን ኒውዚላንድን እውን በብኸተሞም ብተመሳሳሊ ኣገባብን ትሕዝቶን ጽምብላት ከካይዱን ከለዉ ብውስን ተሳትፎ ኣብ ኤምባሲ ኤርትራ ብዝተኻየደ ስነ-ስርዓት ጠቕላሊ ቆንስል ኤርትራ ኣቶ መሓሪ ተኸስተ ብምኽንያት ድርብ በዓል ናጽነትን ዒዳል ፈጥርን ዮሃኑ ንመላእ ህዝቢ ኤርትራ ገሊጹ እዚ ከምዚ ኢሉ እንከሎ ከም መቐጸልታ ናይቲ ለበዳ ኮሮና ቫይረስ ንምምካት ዝግበር ዘሎ ወፍያታትን ሕድገት ክፍሊት ክራይን ኣብ ጎልድ ኮስት እትቕመጥ ወይዘሮ ዝናር የማነ ኣብ ዓዲ ከሌዛን ኣብ ዝርከብ ገዛኣ ዝተኻርያ 3 ስድራ ቤታት ነናይ 4 ወርሒ ነባሪ መልበርን ኣቶ ብርሃነ ወልደ ማርያም ኣብ ኣምሁር ንዝርከቡ 3 ተኻሪቲ ነናይ 3 ወርሒ ነበርቲ መልበርን ኣቶ ሓድጉ ዕቑቡ ምስ በዓልቲ ቤቱ ወይዘሮ ትብለጽ ምስግና ኣብ ጻዕዳ ክርስቲያን ናብ ዝርከብ ገዝኦም ዝተኻርየ ስድራ ናይ 3 ወርሒ ስሞም ክጥቀስ ዘይደለዩ ነበርቲ መልበርን ሰብ ሓዳር ኣብ ገዛ ብርሃኑ ንሓደ ተኻራይ ናይ 3 ወርሒ ነባሪት ብሪዝቤን ወይዘሮ ሰለመት ማሕሙድ ኣብ ተሰነይ ንሓደ ተኻራይ ናይ 3 ወርሒ ስማ ክጥቀስ ዘይደለየት ነባሪት መልበርን ድማ ኣብ ማይ ተመናይ ንኽልተ ተኻረይቲ ነናይ 2 ወርሒ ክፍሊት ክራይ ገዛ ሓዲጎምሎም ብካል ዜና ምስግር ኣብ ዞባ ደቡብ ብህዝብን ሰብ ጸጋ ዜጋታትን ዝተለገሰ ገንዘባውን ዓይነታውን ደገፍ ኣብ መንደፈራ ንዓዲ ቀይሕ ንጽጉማት ተመቓሪሑ ወከልቲ ኤሪና ሚልዮን ኣፈወርቂ ዕብዮ ባህታን ስላኹ ጸብጻብ ዳናይት ገብሪ ህይወት ከተቕርቡ እያ بمسرت حبريتا وكيلات إيرينا أمن زوبا عد قيح جبار سنيات وطعم جبر مدهن مسدق أم بزلقس وميت شحنا أفاز تعدق 84 كنتال أخلي أب محدار كباب عنابور حينبا هدا منحش ملن زنبرت قمات وجنات عديلوم أب محدار كبابي تخون دعون بهز تواصل على شمون تخون تال أخلي بتماساسالي أجاباب تمقارحو إذا كم زيلون كله هاجروا محبر حربيات السنكران كينات إيرتراج أنفر زبادوب أب تحتيون نزل الليو أب زخون سرح كساتو فوزي كله 85 أبالاتو لنفس وقفهم إخلن كالأهلختن كمون جنزبا وحجز جيروم أب 4 عدتات من محدار كبابي عد حديد زتواصل على شوعات شحنا أفاون نعسر تخلت صقومات وجنات ككفافلن كلا ونا نتكال طحنا أتو تصفال للتخالد ما لبدا كورونا كاب هاجرنا كسب زتأفئن عسر تخلت صقومات نتس أقل قلوت كبوت سينو
بخال وجن أب كتما عد غيح نبار سعود عرب أتو ملس حاجوس نحد تخارين يا 4 ورحي نباري أسمرا وزيرو رقعت قبر ميكائيل نا 4 تخاريتي نباري أمريكا أتو إيوب كفلوم نسلسة تخاريتي ويزورو حداس قبر يسوس نسلسة تخاريتي نباري بركيتو أتو كيدان قبر زقابيهر نخلتة تخاريتي نباري السودان ويزورو سلماويت حاجوس نحنت تخاريت نناي كلتا ورحي أتو يوهانس إمان دمان نخلتة تخاريتي نناي حدا ورحي كفليت كراي حديقوم أبنو زبا من دفرا دما سدرابيت ماجور بلاي براخي نشمون تتكالت نناي كلتا ورحي سدرابيت سوق سولومون حدقون نخلتة تخاريتي نناي كلتا ورحي سدرابيت نفسي هر قبر مدهن عند مريم نشدشة تخاريتي نناي حدا ورحي نباري كتما أسمرا كولونيل عندهم قبر مدهن نحموشة تخاريتي نناي حدا ورحي سدرابيت برنبراس قبر مريم من أمونو دما نخلتة تخاريتي نناي سلسة ورحي حدقت كراي جيروم أوشتن وطن زنوبر واب استفرالي كتماتات هاجرنا نمنبر انتقالات زغون عبايت زلو من سيقاتات نوغناتهم حدقت كفليت كراي جيروم نستوى هذا زينا وتصبصاب ليديا تغلى مريم بزي مسرت أب زوبا مأكل من محدار نوزوبات اتصارات تقامات أمريكا أتو يوناس كستن 11 تخاريتي نايكد التورحي أتو قرماي تولدن 14 تخاريتي نايحاد ورحي ويزورو تمنيت قبر ولدن 10 سدرابيتاتن نحنت التكالن نايكد التورحي ويزورو محرت هايلن شدوشة تخاريتي نايحاد ورحي أتو يمانا ولدون شمونت تخاريتي نايكد التورحي تقامات إس حبرات منقسات أمريكا ترحس مسقنا نخلت تخاريتي نايكد التورحي ويزورو واقاي مسقنا دما نحاد التخاراي نشدوشة ورحي كفليت كراي حد يقوملهم أبنو زبا سنبل تقاماتي كندا سابا كيدان مريم نسلسة تخاريتي تقاماتي جرمن سدرابيت أتو هابتوم سلطان 4 تخاريتي تقاماتي أمريكا سدرابيت أتو موغوس براخي نحاد تخاراي تقامات أمريكا أتو برهانة قبر ميكائيل نخلت تخاريتي تقاماتي إسرائيل زايد مبرحتو نخلت تخاريتي تقاماتي أمريكا هيوت مسفن دما نحاد تخاراي ننايكل تورحي بتماسالي نبرتي إيطاليا الماس سبحاتن لتنسئ سبحاتن أبستان تأتو نزركبو 3 تخاريتي تقامات روما ويزورو سارا سمرن 3 تخاريتي سترابيت نفسي هير غرازماج تسفاي أبراهان 3 تخاريتي هايلا ماتيوس أباخرين نزركبو 2 تخاريتي تقامات جرمن سدرابيت نفسي هير سيوم نغاسي نحد تخاراي سدرابيت نفسي هير تسفاي هايلا نخلت تخاريتي سدرابيت أتو عقباي هايلا نخلت تخاريتي تقامات عد إنجليز أتو علي أحمد بسحواتون 4 تخاريتي أوزاز نبرو دقاش مهدرة تسفا ميكائيل 4 تخاريتي كم أون أتو سبحاتو قبر مريم عبا عد أبيتو نزركبو 2 تخاريتي نناي كلتا ورحي محرت كفليت كراي جيروم أبن أزوبا ماي تمناي دما تقمت سويزرلاند أتو مدهانة قبرن ويزورو للتبرهان تخلن نشمونت تخاريتي نخلتا ورحي ويزورو لملم زرقن نخلتا تخاريتي نخلتا ورحي تقمات نيويورك ويزورو مدهنا رأيا أبن دابوند نخلتا تخاريتي نخلتا ورحي تقمات إيطاليا ويزورو أبرهت كاسا دما نحد تخاراي نخلتا ورحي كاب كراي نتقا إلانوم زي كازيا من محدار نوزوبا قالا نفحي تقمات شوادن أتو قويتو أما فوركي أبعدو عدد نزنبرو 3 تخاريتي ناي 3 ورحي أبن أزوبا بريخ دما نبارا أمريكا أتو تخلى حبتن 5 تخاريتي ناي 1 ورحي سدرابيت كولونيل يمانا حاقوس دما 4 تخاريتي ناي 1 ورحي كراي حد يقوم لهم مع كلمة كوفيد 19 نمسسان جنزبا وفياتا تجيرو بملك عزينا وتسوتان استدالو تحسو قرمس كالجرس غير كاوروباي حيل عمام منستر طعنا ناب إيرينا بزلأخو صبصاب إيرتراويان سرحتنيتات إمباس إسرائيل 16 شحنافا كوبانا بايسلكس إيرترا 10 شحنافا كلتا تكالات اندابربرن حد تكال اندابربرن متحنن بدمر 6 شحنافا وانا باردوغولي 10 شحنافا ونانيت مودكا كافد مع 10 شحنافا وفيهم بتمساسالي عبد يعقوب 10 شحنافا قشت 15 شحنافا أنا لاي 6 شحنافا مدرزين 5 شحنافا عمسي 10 شحنافا عدبني 10 شحنافا نبرتي هزقا 10 شحنافا عد بدل 5 شحن 250 حد النقفا محبر قدس ميكائيل تولد عد بدل نبرت سمرا 5 شحنافا محبر متحجاز بقى زغير تولد سم عسم نبرتي اسمرا 3 شحنافا محبر بقى زغير دق افديو نبرت سمرا 3 شحنافا محبر قابر منفس قدس زايد كولوم نبرت سمرا دما 2 شحنافا اب حساب هاجراو بانك اتاو غيرام
ብዘይካዚ ፈራሜንታ ኣሰፋው ኣብርሃን ደቁን 5,000 ነቕፋ ዓሰብ ስፔር ፓርትስ 5,000 ነቕፋ ጋልቫኖ ፕላስቲክ 5,000 ነቕፋ ፈራሜንታ ዘርኢ ሰናይ ዘርኢ ማርያም 2,000 ነቕፋ ድኳን ሊቀ ካህናት በየነ ሃይለ 2,000 ነቕፋ ስነ ጽባቐ ጸጉሪ ርእሲ ምጽላል ግርማይ 1,000 ነቕፋ ወናኒት ባር ናሽናል 2,000 ነቕፋ ምርባሕ ከብቲ ቀሺ ገረዝጊር 1,000 ነቕፋ ቤት ምግብን መስተን ላንጋኖ 2,000 ነቕፋ ፈራሜንታ ቡልበርድ 1,000 ነቕፋ ትርግታ ስፔር ፓርትስ 3,000 ነቕፋ ትካል መጥሓን ቮርኛኖ ጆቫንን ደቁን 5,000 ነቕፋ ቤት ዕዮ ምቁር ሕብስቲ ቸሪ 2,000 ነቕፋ ቤት ምግቢ ማና 2,000 ነቕፋ ባር ጃና 5,000 ነቕፋ ትካል ጽርበት ሓጺን ወልዱ ወልደ የሱስ 5,000 ነቕፋ ባር ዝጋሃርያ 5,000 ነቕፋ ፈራሜንታ ሮቤል ኣብርሃ 1,700 ነቕፋ ትካል ውፅኢት ቆርበት ዜብራ 3,000 ነቕፋ ትካል መሸጥን መጸገንን ብሽግለታ ፍሮዊን ድማ 500 ነቕፋ ኣበርኪቶም እዚ ከምዚ ኢሉ እንከሎ ብርክት ዝበሉ ዜጋታት ብውልቂ ኣስታት 50,000 ነቕፋ ወፊዮም ኣለዉ ሓይሊ ኤሌክትሪክ ናብ ምምሕዳር ከባቢ ጽላልን ዞባ ለጓዓን ሰባ ንምእታው ብምውሃድ ህዝብን መንግስትን ዝተጀመረ ዕማም ብጽቡቕ ይቕጽል ኣሎ እቲ ብራብዓይ ገጽ ፕሮጀክት ምዝርጋሕ መስመር ኤሌክትሪክ ናብ ገጠራት ዝሰላሰል ዘሎ መደብ ካብ ዓዲ ትኽላይ ንዝተበገሰ መስመር ኣስታት 64 ዓበይትን 85 ንኣሽቱን ዓንድታት ብምትካልን ገመድ ኣብ ውሽጢ ዓዲ ብምዝርጋሕን ይዕመም ከም ዘሎ ዝሓበርነት ስራሕ ዝመርሕ ዘሎ ኢንጂነር መርሃዊ ይስሐቅ ኣብ ትካላት ተሓፂሩ ዝጸንሐ ምእታው ቆፀርቲ ናብ መንበሪ ኣባይቲ ይቕጽል ከም ዘሎ ሓቢሩ እቲ መደብ ናብ ዓድታት ዴዳ ቆርናኽዶ ሓበላን ኣኬትን ክቕጽል ምዃኑ ናብ ውሽጢ 3 ወርሒ ከም ዝዛዘምን ድማ ገሊጹ ኣመሓዳር ዞባ ሎጎ ዓንሰባ ኣቶ ኣብርሃም ሓጎስ ወገኑ እቲ ብምትካል ዓንድታት ምዝርጋሕ ገመድን ምግጣም ቆፀርትን ዘጠቓለለ ዕማም ብጽቡቕ ከም ተሰላሰለ ብምብራህ ኣብቲ ስራሕ ተዋፊሮም ንዘለዉ ኣባላት ሓይሊ ኤሌክትሪክ ኣመስጊኑ ኣብ መወዳእታ ናይ ዜናታት ውሽጢ ሃገር ዜና ዕረፍቲ ኣመሓዳር ዞባ ባሮንቱ ገዲም ተጋዳላይ ኣውሪልዮ ጃኮሚኖ ኣዲ ብሃንደበታዊ ሕማም ብ26 ግንቦት ኣብ መበል 59 ዓመት ዕድሚኡ ተሰዊዩ ልዕሊ 38 ዓመት ካብ ዕድሚኡ ኣብ ቃልሲ ንሓርነት ምኽባር ሉላውነትን ልምዓት ሃገርን ዝወፍየ ተጋዳላይ ኣውሪልዮ ኣብ እዋን ሓርነታዊ ቃልሲ ኣብ ህዝባዊ ምምሕዳር ጀማሂር ንማሕበር ሓረስቶትን ብዝተፈላለየ ጽፍሕታት ሓላፍነት ድሕሪ ናጽነት ድማ ብደረጃ ኣመሓዳሪ ዞባን ዳይሬክተር ቤት ጽሕፈት ኣመሓዳር ዞባ ጋሽ ባርካ ንህዝቡን ሃገሩን ብብቕዓትን ተወፋይነትን ዘገልገለ ሓርበኛ እዩ ተጋዳላይ ኣውሪልዮ ጃኮሚኖ በዓል ሓዳርን ኣቦ 11 ውሉዳትን እዩ ስነ ስርዓት ቀብሩ ድማ ሎሚ 28 ግንቦት ፍርቂ መዓልቲ ኣብ መካነ መቓብር ሓርበኛታት ባሮንቱ ተፈጺሙ ምምሕዳር ዞባ ጋሽ ባርካ ብመስዋእቲ ገዲም ተጋዳላይ ኣውሪልዮ ጃኮሚኖ ዝተሰምዖ መሪር ሓዘን እናገለጸ ንስድራ ቤቱ መቓልስቱን መሳርሕቱን ጽንዓት ይሃብኩም ይበል ምስ ዜናታት ናይ ኤሪ ቲቪ ዜናዊ መሰናድኦኹም ዘለኹም ክቡራት ተዓዘብቲ ስዒቡ ዝቐርብ ዜናታት ወጻኢ ድሕሪ ዝሓጻር መሰጋገሪት ክምለሰኩም እየ ከመይ ጸኒሕኩም ዜና ወጻኢ ኣብ ዞባ ምብራቕ ኣፍሪቃ ከምኡውን ኣብ የመንን ደቡባዊ ምዕራብ ኤስያ ናብ ውሽጢ 25 ዓመታት ዝኸፍአ ሓደጋ ለበዳ ኣንበጣ ምድረ በዳ የንጸላሉ ከም ዘሎ ኣህጉራውያን ክኢላታት ሕርሻ የጠንቅቑ ኣለዉ እተን ኣብ ዝሓለፈ ወርሓት ኣውራ ነዚ ሓደጋ እዚ ሳዕቤናቱን ተቓሊዐን ዝጸንሓ ሃገራት ምብራቕ ኣፍሪቃ ኬንያ ኢትዮጵያን ሶማልያን ብመጠኑ ድማ ሱዳንን ኡጋንዳን ብምዃነን ዝሓበርቶም ክኢላታት ምስ ዘሎ ምቹእ ክሊማ ሓደጋ ናይቲ ካብ ክፍላሰነ ዝኽሰት ሓድሽ ዕስለታት ኣንበጣ ኤርትራ ንትርከበን ሃገራት ምብራቕ ኣፍሪቃን ዝሰፍሐ ዞባን ባሉታ ክጸልወን ከም ዝኽእል ገሊጾም ኣንበጣ ምድረ በዳ ካብ ሳገምቲ ባልዓት እቲ ብቐዳምነት ዝስራዕ ዕናዊ ምዃኑ ዝጠቐሱቶም ክኢላታት ንምቁጻሩ ዝካየድ ዕዮ ብርክት ዝበሉ ረኻሒታት ስለ ዝሓትት ክሳብ ወርሓት ሰነን ሓምለን ቁልጡፍ ስጉምቲ ምዘይውሰድ ክሳብ ሃገራት ምዕራብ ኣፍሪቃን ከባቢታት ህንድን ፓኪስታን ብምስፍሕፋሕ ቅልውላዊ መግቢ ሰብን እንስሳታትን ከስዕብ ከም ዝኽእል ኣሚቶም 1 ኪሎ ሜትር ዝሽፍን ዕስለ ክሳብ 80 ሚልዮን እኹላት ኣንበጣ ከም ዝሕዝ ኣብ ሓደ መዓልቲ ድማ ቀለብ 35,000 ሰባት ከም ዝህልኽ ስነ ፍልጠታዊ ጸብጻባት ይሕብሩ ሩስያ ናብ ሊብያ ነፈርቲ ውግእ ከም ዝለኣኸት ብኣሜሪካ ዝተዋህበ ሓድሽ መግለጺ ነጺጋቶ ኣሜሪካ ተን ናብ ሊብያ ዝተላካ ነፈርቲ ሩስያ ብጀነራል ኸሊፋ ሓፍታር ንዝምርሑ ዕጡቓት ተቃዋምቲ ሓይልታት ደገፍ ንምሃብ ዝዓለማ ምዃነን ይሓቢራ
ይኹን በር ነቲ መግለጺ ጭብጢ ዘይብሉ ክትብል ዝነጸገቶ ሩስያ ቅልውላው ሊብያ ብሰላማዊ መገዲ ክፍታሕ ዘለዋ ድሌት ልዑል ምዃኑ ኣፍሊጣ ሰራዊት መንግስቲ ሊብያ ኣብ ልዕሊ እቶም ንከተማ ትሪፖሊ ንምቁጻር ውግእ ዘካይዱ ዘለዉ ዕጡቓት ከቢድ ሰብኣውን ዋታውን ክሳራታት ከም ዘውረደን ኣብ ትሕቲኦም ዝጸንሐ ስትራቴጂካዊ ቦታታት ከም ተቖጻጸረን እዩ ዝገልጽ ዘሎ እቶም ዕጡቓት ነታ ርእሰ ከተማ ንምሓዝ ካብ መጀመርያ 2020 ጽዑቕ ውግእ የካይዱ ከም ዘለዉ ጸብጻባት ይጠቕሱ ኣብ 2011 ዝተኸስተ ወተሃደራውን ጸጥታውን ቅልውላው ሊብያ ገና ሰላማዊ ማዕልቦ ክረክብ ከም ዘይካለ ይፍለጥ ኣብታ ሰሜን ኣፍሪቃዊት ሃገር ዝካየድ ግዳማዊ ወተሃደራዊ ምትእትታው ነቲ ኩነታት መሊሱ የጋድዶ ከም ዘለዎም ምስቲ ከባቢ ቅርበት ዘለዎም ተንተንቲ ይሕብሩ መንግስቲ ቻይና ብሆንግ ኮንግ ሓድሽ ጸጥታዊ ሕጊ ንምትእትታው ዘርቆ እማመ ካብ ባይቶ ሃገሩ ዓብላል ደገፍ ረኺቡ እቲ ባይቶ ሎሚ 28 ግንቦት ኣብ ዝወዓሎ መጋበያዩ እቲ እማመ ክትግበር ደገፍ ሂቡ ዘሎ እቲ ጸጥታዊ ሕጊ ግዳማዊ ምትእትታው ብምግታዕ ልኡላውነት ንምውሓስ ዝዓለመ ምዃኑ መንግስቲ ቻይና ዝገልጽ ዘሎ ይኹን እምበር ሃገራት ምዕራብ እቲ ውጥን ልኡላውነት ሆንግ ኮንግ ኣብ ሓደጋ ዝወቱ ምዃኑ ብምሕባር እቲ ሕጊ ኣብ ተግባር ከይውዕል ይምሕፀን ኣለዋ ኣሜሪካ እቲ ሕጊ እንተጸዲቑ ኣብ ልዕሊ ቻይና ተሪር ዝበለቶ መልሰ ግብሪ ክትወስድ ከም ትኽእል እያ ከተጠንቀቕ ጸኒሓ ሆንግ ኮንግ ኣካል ልኡላዊ ግዛእታ ምዃና እትሕብር ቻይና ግን እቲ ጉዳይ ንዝኾነት ካልእ ሃገር ዝምልከት ከም ዘይኮነ ሓቢራ ኣላ ብሰንኪ ለበዳ ኮሮና ቫይረስ ቁጠባ ኣውሮፓዊ ሕብረት ኣብዚ ዓመት እዚ ብገምጋም ብ12 ሚእታዊት ከንቆልቁል ከም ዝኽእል ተኣሚቱ ቁጠባ እቲ ሕብረት ብኣሳት 5 ሚእታዊት ክጎድል ከም ዝኽእል ኣቐዲሙ ተገሚቱ ጸኒሑ እንተኾነ ግና ለበዳ ኮሮና ቫይረስ ኣብ ቀረባ ግዜ ዝግታ ከም ዘይመስል ዝሕብሩ ክኢላታት እቲ ምንቁልቋል ናብ 12 ሚእታዊት ክብል ተኽሎ ከም ዘሎ ገሊጾም ኢጣልያን ስጳኛን በቲ ቁጠባዊ ጸገም ሕልፊ ካልኦት ኣባል ሃገራት ሃሲን ከም ዘለዋ ጸብጻባት ይጠቕሱ ብሰንኪ ለበዳ ኮሮና ቫይረስ ንዝሰዓበ ማሕበር ቁጠባዊ ጸገማት ንምቅላል ኣቐዲሙ 500 ቢልዮን ዩሮ ዝስልዕ ኤውሮጳዊ ሕብረት ቁጠባ ኣባል ሃገራት ንምብርባር 750 ቢልዮን ዩሮ ተወሳኺ ባጀት ክስላዕ ዕማም ኣቕሪብሎም እንተኾነ ግና እቲ ባጀት ምስቲ ዝወርድ ዘሎ ከቢድ ቁጠባዊ ክሳራታት ክነጻጸር እንከሎ ኣኻልእ ከም ዘይኮነ ክኢላታት ይሕብሩ ብለበዳ ኮሮና ቫይረስ ሕልፊ ካልኦት ሃገራት ሃስያ ዘላ ኣሜሪካ ማሕበር ቁጠባዊ ጸገማት ንምቅላል ልዕሊ 2.2 ትሪልዮን ዶላር ከም ዝሰልዐት ይዝከር ኢራን ብውሽጣዊ ዓቕማ ዘማዕበለተን ሚሳይል ክዋደደለን ዝኽእላ ልዕሊ 100 ፈጣናት ጀላቡ ናብ መሳርሒ ሓይሊ ባሕራ ከም ዝጸንበረት ኣፍሊጣ እተን ጀላቡ ጸጥታ ወሽመጥ ፋርስን መጻቦ ህርሙዝን ኣብ ምውሓስ ኣገዳሲ ተራ ክህልዎን ምዃኑ ሰመዚ ምክልኻል ኢራን ገሊጾም ይኹን እምበር ወታደራዊ ምንቅስቓስ ኢራን ኣብቲ ዞባ ንዝግበር ጂኦፖለቲካዊ ረብሓታት ዝመንቀሊ ወታደራዊ ንጥፈታት መሊሱ ከጋድዶ ከም ዝኽእል እዩ ተንተንቲ ዝእምቱ ዓበይቲ ሃገራት ኤውሮጳን ኣሜሪካን በቲ ማያዊ ኣካል ዘካይዶ ንግዳዊ ንጥፈታት ንምውሓስ ኣብ ዝሓለፈ ዓመት ብልፍንቲ ወታደራዊ ሓይሊ ከቑማ ከም ተሰማምዓ ኣይርስዓን በዚ ድማ ወታደራውን ጸጥታውን ምትፍናን ኣብቲ ዞባ ብሓፈሻ ኣብ ወሽመጥ ፋርስን መጻቦ ህርሙዝን ድማ ብፍላይ መሊሱ ክኸርር ከም ዝኽእል ይግለጽ ንሰለስተ ክፍላት ዓለም ዘራኽብ ወሽመጥ ፋርስ ዓብዪ ንግዳውን ጸጥታውን ኣገዳስነት ከም ዘለዎ ይሕበር ክቡራት ዓዘብነ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም ስዕቡ ዝቐርብ ዓለምና ምስ ኮሮና ከመይ ውዒላ ጋዜጠኛታት ጴጥሮስ መንግስን ኣርሴማ ሙሉጌታን ተዳልዮም ኣለዉ ብወገነይ ስለምክታልኩም ኣዝየ ዘመስግን ሰላም